ሰዓትና ኣኺሉ ካብ ኣገልግሎት ቴሌቪዥን ኤርትራ ዜናዊ መሰናዶና ንፍልም ኣሎና። ዝኸበርኩም ተዓዘብትና ከመይ ትውዕሉ? ንሎሚ ቀዳም 19 ታሕሳስ ፍርቂ መዓልትን ፈረቓን ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ኣርሴማ ኣስመሮም እየ። ብቐንዲ ነጥብታት ክፍልም። ኮሌጅ ሕክምናን ስነ ፍልጠት ጥዕናን ኦሮታ 471 ተምሃሮ ብዲግሪን ዲፕሎማን ኣመሪቑ። ሚኒስትሪ ሕርሻ ኮምፖስት ዘማእከለ ውህድ ምሕደራ ተኽሊ ናይ ምትብባዕ መደባት የሰላስል ኣሎ። ኣብ ንኡስ ዞባ ገልዓሎ ተራ ኮም ኣብ ንጥፈታት ድሕነት ኣደን ህፃንን ክዓዝዝ ጻውዒት ቀሪቡ። ኣብ ኣሜሪካ በዓል መዚ ሓይሊ ኤሌክትሪክ ኣብ ልዕሊ ዝርከቦም ተኣፈፍቲ ትካላት መጥቃዕቲ ሳይበር ተኻይዱ። ብተዛማዲ ሃዲኡ ዝጸንሐ ግጭት ሶርያ ዳግማይ ከይውላዕ ተሰጊኡ። ሓያሎ ሃገራት ኤውሮጳ ለብዒ ኮቪድ-19 ንምቁጽጻር ተወሳኺ ተረርቲ ስጉምትታት ይወስዳ ኣለዋ። ዝርዝር ዜና። ኮሌጅ ሕክምና ስነ ፍልጠት ጥዕናን ኦሮታ ሎሚ 19 ታሕሳስ ኣብ ቀጽሪ ዩኒቨርሲቲ ኣስመራ ኣብ ዝተኻየደ ስነ ስርዓት 280 ብዲግሪ ዝወድኡ ዝርከብዎም 471 ተምሃሮ ኣመሪቖም። እቶም ብዲግሪ ዝተመረቑ 80 ብሓፈሻዊ ሕክምና፣ 32 ብሕክምና ስኒ፣ 50 ብስነ መድሃኒት፣ 38 ብህዝባዊ ጥዕና፣ 31 ብክሊኒካዊ ላቦራቶሪ፣ 11 ብሕክምና ዓይኒ፣ 25 ብሓፈሻዊ ነርሲን፣ ሰለስተ ብነርስ ስነ ኣእምሮ፣ ሰለስተ ብነርስ ሕክምናዊ መደንዘዚ፣ ሓሙሽተ ብነርስ መወልዳን ክልተ ድማ ብነርስ ክንክን እዮም ትምህርቶም ዛዚሞም። ብዲፕሎማ ዝተመረቑ 191 ድማ 15 ብቴክኒሻን ሕክምና ስኒ፣ 23 ብቴክኒሻን ላቦራቶሪ፣ 23 ብፊዚዮቴራፒ፣ 20 ብቴክኒሻን ራጂ፣ 81 ብሓፈሻዊ ነርሲን፣ 29 ድማ ብቴክኒሻን ፋርማሲ ዝወድኡ እዮም። ዲን ኮሌጅ ሕክምናን ስነ ፍልጠት ጥዕናን ኦሮታን ዶክተር የማነ ስዩም ኣብቲ ቅጥዕታት ምክልኻል ኮቪድ-19 ዘማልአ ስነ ስርዓት ኣብ ዘስምዖ ቃል፣ እቲ ኮሌጅ ምዕሩይን ብቑዕን ኣገልግሎት ሕክምና ኣብ ምሃብ ዝነጥፉ ብግብርን ክልሰ ሓሳብን ዝበሰሉ ውፉያት ሰብ ሞያ ጥዕና ኣብ ምፍራይ ከም ዝርከብ ገሊጹ። ኮሌጅ ሕክምናን ስነ ፍልጠት ጥዕናን ኦሮታ ብውህደት ኮሌጅ ስነ ፍልጠት ጥዕና ኣስመራን ኮሌጅ ሕክምናን ሕክምና ስንን ኦሮታን ዝቖመ ኮይኑ፣ ኮሌጅ ስነ ፍልጠት ጥዕና ኣስመራ ካብ ዝምስረት ብጠቕላላ 4200 ተምሃሮ ብዝተፈላለዩ ዓውድታት ሕክምና ብዲግሪን ዲፕሎማን ከመረቕ እንከሎ፣ ኮሌጅ ሕክምናን ሕክምና ስንን ኦሮታ ድማ 408 ተምሃሮ፣ ካብዚኦም 28 ብድሕረ ምረቓ ዓውድታት ሕክምና ህጻናት፣ መጥባሕቲ፣ ማህጸን፣ ሕርስን ጥንስን፣ 329 ብሓፈሻዊ ሕክምና፣ 51 ድማ ብሕክምና ስኒ ከም ዘመረቐ ዶክተር የማነ ስዩም ኣብሪሆም። ኣብቲ ኣጋጣሚ ብትምህርቶም ጸብለልታ ንዘርኣዩ ተምሃሮ ኣፍልጦ ተዋሂቦም። ዝኸበርኩም ተዓዘብትና፣ ብዛዕባ እዚ ሎሚ ኣብ ሰዓታት ንግሆ ዝተኻየደ ስነ ስርዓት መመረቕታ ዝተዳለወ ትሕዝቶ ድሕሪ ዜና ክቐርብ እዩ። ናብ ካልእ ዜና ምስ ንሰግር፣ ሚኒስትሪ ሕርሻ ሓረስቶት ምምርኳስ ኣብ ሰብ ሰርሖ ቅመማዊ ድኹዕን መድሃኒታት ጸረ ባልዕን ንኸጉድሉ ብርክት ዝበሉ ተበግሶታት ክወስድ ምጽንሑ ይፍለጥ። ከም መቐጸልታ ናይዚ ኣብ ዞባ ማእከል ኮምፖስት ዘማእከለ ውህድ ምሕደራ ተኽሊ ንምትብባዕ ብንጥፈት ይስርሓሉ ኣሎ። ጨንፈር ህዝባዊ ርክባት ሚኒስትሪ ሕርሻ ንዘወሃሃዶ ዜናዊ ጸብጻብ ኣዜብ ብርሃነ። ሚኒስትሪ ሕርሻ ሓረስቶት ሰብ ሰርሖ ቀመማዊ ድኹዕን መድሃኒታት ጸረ ባልዕን ምምርኳስ ንኸጉድሉ ክወስዶ ብዝጸንሐ ተበግሶታት፣ ኣብ ዞባ ማእከል ኮምፖስት ዘማእከለ ውሁድ ምሕደራ ተኽሊ ንምትብባዕ ይሰርሕ ኣሎ። ክፍሊ ሕርሻን መሬትን ዞባ ማእከል ሓረስቶትን ተምሃሮን ኣብ ከባቢኦም ብዝርከብ ተረፍ ምህርቲ ሕርሻን ካልእ ባህርያዊ ነገራትን ተጠቒሞም ኮምፖስት ንኸዳልዉ፣ ሕማማትን ባልዓትን ብእዋኑ ብምልላይ ድማ ሽግሮም ንኽፈትሑ፣ ካብ ወርሒ ሚያዝያ 2019 ኣትሒዙ ልዑል ኣድህቦ ሂቡ ይሰርሓሉ ከም ዘሎ ላዕለዋይ ክኢላ ልምዓት ኣትክልቲ ኣብቲ ዞባ ኣቶ ዮናስ ገብሩ ገሊጹ። መጀመርያ ኮምፖስት ምድላው እዩ። እቲ ካልኣይ ነቲ ዝተዳለወ ኮምፖስት ተጠቒምካ ኸዓ ግቡእ ፈልሲ ናይ ኣሕምልቲ መደብ ምድላው፣ ድሕሪኡ ነቲ ዝተዳለወ ፈልሲ ኸዓ ብግቡእ ኣገባብ ብመስመር እንዳረሓቕካ ምዝራእ፣ ምስ በጽሐ ኸዓ ብግቡእ ምስግጋር፣ ድሕሪኡ ምናልባት ክረኣዩ ንዝኽእሉ ባልዓትን ሕማማትን ከዓ ግቡእ ኮለላ ብምክያድ ዘድሊ ምክልኻል ምግባር እዩ። በዚ መሰረት ኣብቲ ዞባ ዛጊት ብድምር ንኣስታት 193 ክኢላታት ሓረስቶት፣ መምህራንን ተምሃሮን ፍልጠት ኣብ ግብሪ ብዝብል ቴማ ስልጠናታት ኮምፖስት ዘማእከለ ውሁድ ምሕደራ ተኽሊ ከም እተዋህበ፣ ውጽኢቱ ድማ ኣብ ባይታ ክረአ ጀሚሩ ከም ዘሎ ኣቶ ዮናስ ብተወሳኺ ኣብሪሁ። ከም ውጽኢት ናይዚ ዓውደ ፍልጠት ኣብ መወዳእታ ካብዞም ዝሰልጠኑ 105 ሓረስቶት 80 ዝኾኑ ኮምፖስት ከዳልዉ ክኢሎም። ካብዞም 80 ዘዳለዉ ኸዓ 30 ዝኾኑ ኣብ ገደናኦም ኣርባዕተ ፍረታት ተኺሎም፣ ገሊኦም ከዓ ምቁር ድንሽ ተወሳኺ እውን ተኺሎም። ኣብዚ ሕጂ እዋን ነቲ ምቁር ድንሽ ኣብ ፍርያት በጺሑ ክጥቀሙሉ ክኢሎም። ኣብቲ ን16 ዓድታት ዝተዋህበ ግብራዊ ስልጠና ተሳቲፎም ብግብሪ ክሰርሕሉ ካብ ዝጀመሩ ኣብ ዝሃብዎ ርእይቶ፣ ኮምፖስት ኣገዳስን ኩሉ ኣብ ሕርሻ ዝነጥፍ ሰብ ክደፍኣሉ ዝግባእን ምዃኑ እዮም ዘረድኡ። በናይ መንገዲ ሕርሻኻ ከተህብትም ከም ትኽእል ንሕርሻ ምስ መሃርና፣ ኣነ ኸዓ ካብቶም ተማሃሩ ኮይነ ሰሪሐያ ማለት እዩ። ሰሪሐያ መዛዘሚ በጺሓ ኣብ ግራተይ ክጥቀመላ ዝረኣኹላ መንገዲ ኸዓ ብዙሕ ጥቕምታት ካብኡ ረኺበ ማለት እዩ። ሓደ ካብቲ ጥቕምታት ናቱ ዝረኸብክዎ፣ መጀመርያ ካብ ዝኾነ ቆጽሊ ንቑጽ ይኹን ጥሉል ይኹን ካብ ዒባ ምስ ሰራሕኻዮ፣ እቲ ምህርቲ ጥሪት በሊዖም ዘብሎ ብኣካል ትሰርሖ ስለ ዘለኻ፣ ዓቢ ሃብቲ ኣብቲ ተኽሊ ርኡይ ከም ዘለዎ የርእየካ። መጀመርያ ትኽል ከተብላ እታ ተኽሊ እንተ ደኣ ነስኒስካን ሽዑን ሽዑን መስርሕ ናብታ ገረብ የርኢ ማለት እዩ። ከም ፈተነ ኸኣ ኣብ ቤት ትምህርትና ክልተ ግዜ ፈቲና ማለት እዩ፣ ምስ ማሕበረሰብ ሕምብርቲ ማለት እዩ። ውጽኢቱ ኸኣ ማጽዮም ባዕሎም ርእዮሞ ከይዶም ጽቡቕ ከም ዝነበረ ግብረ መልሲ ሂቦምና ማለት እዩ። በቲ ግብረ መልሲ ዝተዋህበ ኸኣ ተምሃሮ ተተባቢዖም ኣኣብ ገዝኦም በታ ዘላቶም ዓቕሚ ከዳልዉ ንሕናቶም ጠርነፍቶም ሓቢርና ማለት እዩ። ከም ውጽኢቱ ከድና ቸክ ጌርናዮ፣ ኣብ ጽቡቕ ደረጃ ከም ዘሎ ወይ ከኣ እቲ ፍልጠቶም ምስኦም ከም ዘሎ ንቐጻሊ ክሰርሕ ከም ዝኽእል ዓጊብናሎም፣ ኣሚንናሎም ኣለና ማለት እዩ። ምስ መሃሩና ካብ መጠን ንላዕሊ ኣብ ግብሪ ርኢናዮ ኢና ጥቕሚ ከም ዘለዎ። ምኽንያቱ ንዝተፈላለየ መዓላ ነውዕሎ፣ ንዝተፈላለየ ኣብ ገዛ ዕምባባ ናይ ባዞ ዝጥቀመሉ ኣሎ። ካልኣይ ነገር ዝተፈላለዩ ፍሩታት ከም በዓል ኣራንሺ፣ ባናናን ካልእን ንጥቀመሉ። ኣብዚ መደብ ውሁድ ምሕደራ ተኽሊ እተን ዝበዝሓ ተሳተፍቲ ደቂ ኣንስትዮ ኮይነን፣ ብጉጅለታት ተጠርኒፈን ኮምፖስት ብምድላው፣ ነፍሲ ወከፍ ጉጅለ ኣርባዕተ ተኽሊ ፍረታት፣ ሜለ፣ ኩኽ፣ ኣቨካዶ፣ ጌሶን ዘይቱንን፣ ከምኡውን ኣብ እግሪ ናይዞም ፍረታት ምቁር ድንሽ ብምትካል ልምዓት ይካየድ ከም ዘሎ እቲ ዝተረኽበ ሓበሬታ የነጽር። ኣብ ከተማ ከረን ጽልዋ ፕሮጀክትታት ሕርሻ ኣብ ኣከባቢ ዝምልከት ስልጠና ንክኢላታት ሕርሻ መሬትን ኣከባብን ተዋሂቡ። ወኪል ኤሪና ተስፋ ሚካኤል ገብረየስ ብመልክዕ ዜናዊ ጸብጻብ ንዝለኣኾ ትሕዝቶ ዳንኤል ገብሩ ከቕርቦ እዩ። ብክፍሊ ኣገልግሎት ቁጽጽርን ሕጋጋትን ሚኒስትሪ ሕርሻ ዝተወደበ ፕሮጀክትታት ሕርሻ ንኣከባቢ ብኣሉታ ብዘይጸሉ መንገዲ ንኽትግብሩ ዝሕግዝ ስልጠና ካብ 10 ክሳብ 12 ታሕሳስ ኣብ ከተማ ከረን ተኻይዱ። ዕላማ እቲ ሞያውያን ሕርሻ፣ ኣከባብን መሬትን ዝተሳተፍዎ ስልጠና፣ ፕሮጀክትታት ሕርሻዊ ዘላቒ ረብሓ ንኽህልዎም፣ ኣብ ኣከባቢ ዘለዎም ኣሉታዊ ጽልዋ ብተሳትፎ ኩለን ኣካላት ብምግምጋም ዝእረመሉ መንገዲ ንምጥጣሕ እዩ። ኣብ ምምሕዳር ዞባ ዓንሰባ ግዝያዊት ዳይረክተር ክፍሊ ሕርሻን መሬትን ወይዘሮ ክብራ ገብረመስቀል ኣብ ዝሃበቶ ቃል፣ ንኣከባቢ ኣብ ግምት ከየእተኻ ዝትግበር ፕሮጀክትታት ሕርሻ ሳዕቤናት ኣለዎ ጥራይ ዘይኮነ ዘላቕነት እውን ከም ዘይብሉ ብምሕባር፣ ተሳተፍቲ ሞያዊ ኣበርክቶኦም ከዕዝዙ ትጽቢት ከም ዝግበረሎም ኣገንዚባ። ስልጠና ዝሃቡ ክኢላታት ብግደኦም፣ ፕሮጀክትታት ሕርሻ ኣብ ኣከባቢ ዘለዎም ጽልዋ ብምግምጋም ቀጻልነት ልምዓት ንምርግጋጽ፣ ነቲ ጽልዋታት ኣለሊኻ መፍትሒ ምንዳይ በቲ ሓደ፣ ንኣከባቢ ከይሃሰኻ ናይ ተጠቀምቲ ረብሓታት ምሕያል ድማ በቲ ካልእ መሰረታዊ ምዃኑ ብምጥቃስ፣ ኣብ መጻኢ ዝትግበሩ ፕሮጀክትታት ሕርሻ ብዝወሃብ መምርሕን ሕግታትን ክቕየዱ ተሳተፍቲ ኣበርክቶኦም ከዕዝዙ ተላብዮም። ተሳተፍቲ ብወገኖም፣ ድሕነትን ህላወን ኣከባቢ ኣብ ግምት ብምእታው ዝሰላሰል ንጥፈታት ድርብ ረብሓ ስለ ዘለዎም፣ ነቲ መደባት ንምዕዋት ከም ዝሰርሑ ኣረጋጊጾም። ውሑስ ኣከባቢ ንኹሎም ኣካላት ብማዕረ ከም ዝምልከት ዝሓበሩ ወደብቲ ናይቲ ስልጠና፣ ኩሉ ኣብ ሕርሻዊ ንጥፈታት ዝሳተፍ ኣካል ሕብረተሰብ ቅድሚ ንስራሕ ምብጋሱ ንኣከባቢ ኣብ ግምት ከእቱን ብክኢላታት ዝተሰነየ ስራሕ ከሰላስልን ተላብዮም። ኣብ ንኡስ ዞባ ገልዓሎ ተራ ኮም ኣብ መደባት ጥዕና ብሓፈሻ ንጥፈታት ድሕነት ኣደን ህጻንን ድማ ብፍላይ ክዓዝዝ ጻውዒት ቀሪቡ። ኣባላት ኮሚቴ ድሕነት ኣደን ህጻንን ንኤሪና ኣብ ዝሃብዎ ሓበሬታ፣ ሳላቲ ብክኢላታት ጥዕና ዝተገብረ ጎስጓሳት ኣብ ምክልኻል ሕማማት ከምኡ እውን ምውሓስ ድሕነት ኣደን ህጻንን ዘተባብዕ ውጽኢት ከም እተረኽበ ገሊጾም። ክኢላታት ጥዕና ብግዲኦም፣ ኣባላት ኮሚቴ ድሕነት ኣደን ህጻንን ዘሰላስልዎ ዘለዉ ንጥፈታት ኣብ ምብራኽ ንቕሓት ዓቢ ኣስተዋጽኦ ስለ ዘለዎ፣ ኣብ ኣድማዕነት ዝዓምዎ ስርሓት ርኡይ ግደ ከም ዘለዎ ኣረዲኦም። ካብ ዞባ ማእከል ዝተወስደ ተመክሮ ኮሚቴ ድሕነት ኣደን ህጻንን ኣብ ዞባ ሰሜናዊ ቀይሕ ባሕሪ እናስፋሕፍሐ ከም ዝመጸን ጽቡቕ ውጽኢት ከም እተረኽቦን ዝሓበረ ሓላፊ ኣሃዱ ጥዕና ፍርያምነት ስድራ ቤትን ኮምን ኣቶ ዘድንግል ጎርጎርዮስ፣ ኣብ ንኡስ ዞባ ገልዓሎ ኣብ ምክትታል ጥዕና ነብሰ ጾራትን ሓራሳትን፣ ሕክምና ትሕቲ ዕድመን መደባት ክታበትን ዝምስገን ኣበርክቶ ይገብር ከም ዘሎ ገሊጹ። ኣቶ ዘድንግል ኣስዒቡ፣ ተጀማሚሩ ዘሎ ኮም ዝሰረቱ ንጥፈታት ጥዕና ብምጥርናፍ ዓድታት እንተተደሪዑን ንጡፍ ተበግሶታት እንተተወሲዱን፣ ኣብ ክንክን ጥዕና ኣደን ህጻንን ዓቢ ዝላ ክምዝገብ ከም ዝኽእል ኣረዲኡ። ዝኸበርኩም ተዓዘብትና፣ ድሕሪ እዚ ሓጻር መሰጋገሪት ሃገራዊ ዜና ሒዘ ክምለሰኩም እየ። ምክትታል ክትቅጽሉ ደጊመ ብኽብሪ። በዓል መዚ ሓይሊ ኤሌክትሪክ ሕቡራት መንግስታት ኣሜሪካ፣ ሰርሰርቲ ኮምፒውተራት ማለት ሃከርስ ናብ መትኒ መራኸቢታት ትካል ብምእታው ተኣፋፊ ሓበሬታ ኣብ ምዝማት ተዋፊሮም ምጽንሖም ከም እተረጋገጸ ትማሊ 18 ታሕሳስ ኣፍሊጡ። ኣፈኛ እቲ ትካል ኣብ ዝሃቦ ሓበሬታ፣ በቲ ዝተኻየደ ቀርሰና ኣብ ልዕሊ ቀረብ ጸዓት እታ ሃገር ብዝተፈጥረ ስግኣት ከም ዘየለዩ ሓቢሩ። ቤት ጽሕፈት ምቁጽጻር ጸጥታ ውሽጢ ሃገር ኣሜሪካ ብወገኑ ኣብ ዘውጽኦ መግለጺ፣ እቲ ዝተኻየደ ሰርሰራ ንትሕተ ቅርጺ ምሕደራ መተግበሪ ሶፍትዌር ተተካኢ ጸዓት ጥራይ ዘይኮነ፣ ንኻልእ ምንጭታት ጸዓት እታ ሃገር ንዘገልግል መተግበሪታት እውን ከም ዘጥቅዐ ኣፍሊጡ። ሰብ መዚ ጸጥታ ሳይበር ኣሜሪካ ኣብ ዝሃብዎ መግለጺ፣ ቀርሰንቲ ናይ ኢሜይልን ካልእ ብኢንተርነት ዝግበር መልእኽቲ ናይ ምትሕልላፍ መስመራትን ኣብያተ ጽሕፈት ምክልኻል፣ ዝተፈላለየ መዋቕር መንግስቲ፣ ከምኡውን ኣካላት ምቁጽጻር ጸጥታ ውሽጢ ሃገርን ንግድን ኣብ ምጽንጻን ተዋፊሮም ምጽንሖም ኣረዲኦም። ብመሰረት እቶም ሰብ መዚ፣ ነቲ ዝምታ ንምቁጽጻርን ንምእላይን ጻዕርታት ይካየድ ከም ዘሎ ተፈሊጡ። በቲ ተግባር ቀርሰና ዝሰግኡ ኣብያተ ጽሕፈት ምክልኻል፣ ምቁጽጻር ጸጥታ ውሽጢ ሃገርን ፈደራላዊ ገበን መርመራን ሰነዳቶምን ርክባቶምን ናብ ውሑስ ዝተባህለ መኸዘኒታት ከሰጋግርዎን ብእኡ ክጥቀሙን ተገዲዶም ከም ዘለዉ ተሓቢሩ። እዚ ሰርሰራ ዛጊት ካብ ዝተኻየዱ ተመሳሰልቲ መጥቃዕትታት ሳይበር እቲ ዝሓየለን ዝሰፍሐን ምዃኑ ዝገለጹ ክኢላታት እቲ ዓውዲ፣ ኣሜሪካ እውን እንተኾነት ንኸምዚ ዓይነት መጥቃዕትታት ዝተቓልዐት ምዃና ዘጉልሕ ምዃኑ ይገልጹ ኣለዉ። መንግስቲ ኣሜሪካ ኣብ ዝሓለፈ እዋን ንቻይና፣ ሩስያ፣ ሰሜን ኮርያን ኢራንን ብመጥቃዕቲ ሳይበር ክኸስስ ምጽንሑ ዝጠቕሱ ጸብጻባት፣ ሕጂ እውን እቲ መጥቃዕቲ ብሃገር ደረጃ ዝተመወለ ምዃኑ እዮም ሰብ መዚ ኣሜሪካ ዝገልጹ ዘለዉ። ብቱርኪ ዝድገፉ ሶርያውያን ምልሻታት ትማሊ 18 ታሕሳስ ኣብ ልዕሊ ዕጡቓት ሓይልታት ሶርያውያን ኩርዳውያን ብደብዳብ ከቢድ ብረት ዝተሰነየ መጥቃዕቲ ብምኽፋቶም፣ ብተዛማዲ ሃዲኡ ዝጸንሐ ግጭት ሶርያ ዳግማይ ከይውላዕ ተሰጊኡ ከም ዘሎ ምስቲ ሃገር ቅርበት ዘለዎም ተንተንቲ ገሊጾም። እቲ ሓድሽ ግጭት ኣብ መንጎ ሩስያን ቱርክን ብዝተበጽሐ ስምምዕ ምቁራጽ ተኹሲ፣ ሓይልታት ክልቲኤን ሃገራት ጸጥትኡ ኣብ ምውሓስ ተዋፊሮም ኣብ ዘለውሉ፣ ኣብ ሰሜናዊ ሸነኽ ሶርያ ከም እተወልዐ ተገሊጹ። በዚ ድማ እቲ ሓድሽ ግጭት ንምትፍናን ክልቲኤን ኣብ ሶርያ ቀጥታዊ ወተሃደራዊ ምትእትታው ገይረን ዝርከባ ሩስያን ቱርክን ብምዕራግ፣ ኣብ መንጎ ሓይልታት ክልቲኤን ሃገራት ግጭት ከይውላዕ ዘስግእ ምዃኑ እዩ ዝሕበር ዘሎ። ብዘይካዚ፣ ኣብቲ ከባቢ ዝርከቡ ዓሰርተታት ኣሽሓት ተመዛበልቲ ዝተዓቕብሉ መዓስከራት ስለ ዘሎ፣ ድሕነቱ ኣብ ሓደጋ ወዲቑ ከም ዘሎ ተገሊጹ። እቲ ከባቢ ንሓያሎ ከተማታት ሶርያ ዘራኽብ ቀንዲ መስመራት ጽርግያ ተደኲኑሉ ስለ ዝርከብ፣ ልዑል ስትራቴጂካዊ ኣገዳስነት ከም ዘለዎ እዩ ዝግለጽ። ሰራዊት መንግስቲ ሶርያ በዚ ዝተገብረ ምጥሓስ ስምምዕ ምቁራጽ ተኹሲ ተደፋፊኡ፣ ነቲ ከባቢ ንምቁጽጻር ስጉምቲ ክወስድ ከም ዝኽእል ድማ ምስቲ ከባቢ ቅርበት ዘለዎም ተንተንቲ ይሕብሩ። ንዕጡቓት ኩርዳውያን ሶርያውያን ከም ሽበራውያን እትገልጾም ቱርኪ፣ ካብ ወሰናስን ዶባታ ንምእላዮም ወተሃደራዊ ስጉምቲ ከም እትወስድ ከተጠንቅቕ ምጽንሓ ይፍለጥ። ሓያሎ ሃገራት ኤውሮጳ ኣብ እዋን በዓላት ልደትን ሓድሽ ዓመትን ክኽሰት ንዝኽእል ለብዒ ኮቪድ-19 ንምክልኻል ተወሳኺ ተረርቲ ስጉምትታት ይወስዳ ኣለዋ። በዚ መሰረት መንግስቲ ኢጣልያ ካብ 24 ታሕሳስ ክሳብ 4 ጥሪ 2021 ድኳናት፣ ኣብያተ መግብን መስተን ዝርከብዎም ወሃብቲ ኣገልግሎት ትካላት ክዕጸዉ ኣዚዙ ኣሎ። መንግስቲ ኢጣልያ ብተወሳኺ ኣብዚ ናይ በዓላት ልደትን ሓድሽ ዓመትን እዋን ዜጋታት ካብ ዘየድሊ ምንቅስቓስ ክቑጠቡን ኣብ ቤቶም ክጸንሑን ጸዊዑ ኣሎ። መንግስቲ ሽወደን እውን ብተመሳሳሊ እናወሰኸ ንዝመጽእ ዘሎ መልከፍቲ ንምክልኻል ክሳብ ዝመጽእ 24 ጥሪ ጂምናዝዩማት፣ መሐንበሲ ማእከላትን ኣብያተ ንባብን ዝርከብዎም ትካላት ክዕጸዉ፣ ህዝባዊ ኣገልግሎት መጓዓዝያ ዝጥቀሙ ናይ ኣፍን ኣፍንጫን መሸፈኒ ክወድዩ፣ ከምኡውን ቅጥዕታት ማሕበራዊ ምርሕሓቕ ክኽበር ትእዛዝ ኣመሓላሊፉ ኣሎ። መንግስታት ስዊዘርላንድን ኦስትርያን እውን ብተመሳሳሊ ስጉምቲ ብምውሳድ ዜጋታት ኣብዚ ናይ በዓላት ልደትን ሓድሽ ዓመትን እዋን ኣብ ኣባይቶም ክጸንሑ ኣዚዞም ኣለዉ። መንግስቲ ስዊዘርላንድ ካብ 22 ታሕሳስ ንሓደ ወርሒ ኣብያተ መግብን መስተን፣ ትካላት ስፖርታዊ ንጥፈታትን መዘናግዒ ማእከላትን፣ መንግስቲ ኦስትርያ ድማ ካብ 26 ታሕሳስ ክሳብ 18 ጥሪ 2021 ድኳናት፣ ኣብያተ ትምህርቲ፣ ኣብያተ መግብን መስተን፣ ሲነማታትን ኣብያተ መዘክርን ክዕጸዉ ትእዛዝ ብምትሕልላፍ ዜጋታት ንህጹጽ ጥዕናዊ ምኽንያት እንተዘይኮይኑ ካብ ኣባይቶም ከይወጹ ውሳነ ኣሕሊፎም ኣለዉ። እዚ ከምዚ ኢሉ እንከሎ፣ ቤት ጽሕፈት ምቁጽጻር መግብን መድሃኒትን ሕቡራት መንግስታት ኣሜሪካ ብኩባንያ መፍረ መድሃኒት ሞደርና ንዝማዕበለ ክታበት ኮቪድ-19 ብናይ ህጹጽ እዋን ፍቓድ ኣብ ኣገልግሎት ክውዕል ትማሊ 18 ታሕሳስ ፍቓድ ሂቡ ኣሎ። በዚ ድማ እዚ ሓድሽ ክታበት ጎኒ ጎኒ እቲ ኣቐዲሙ ፍቓድ ብምርካብ ኣብ ኣገልግሎት ውዒሉ ዘሎ ብኩባንያ መፍረ መድሃኒት ፋይዘር ዝማዕበለ ክታበት ንህዝቢ ክወሃብ ምዃኑ ተገሊጹ። ኤውሮጳዊ ሕብረት ካብ 27 ታሕሳስ ክታበት ጸረ ኮሮና ቫይረስ ብዝተወሃሃደ መልክዕ ክህብ ከም ዝጅምር ሰብ መዚ እቲ ሕብረት ገሊጾም። እቲ ክታበት ንኹለን ኣባል ሃገራት ብምዕሩይ ዝርግሐ ክወሃብ ምዃኑ ዝሓበሩ እቶም ሰበ ስልጣን፣ ኣብ ምግታእ እቲ ቫይረስ እወታዊ ተራ ከም ዝህልዎ ኣሚቶም። ካብቲ ሕብረት ጠቕሊላ ክትወጽእ ኣብ መስርሕ ዘላ ብሪጣንያ፣ ኣቐዲማ ብኩባንያ መድሃኒት ፋይዘር ዝማዕበለ ክታበት ኣብ ኣገልግሎት ከም ዘውዓለት ይፍለጥ። ሓያሎ ሃገራት ክታበት ጸረ ኮሮና ቫይረስ ክህባ ጀሚረን ከም ዘለዋ ዝፍለጥ ኮይኑ፣ ዝበዝሓ ኣብ ምምዕባል ዝርከባ ሃገራት ግና ቅድሚ 2022 ክበጽሐን ከም ዘይክእል ይእመት። ብደረጃ ዓለም ጠቕላላ ቁጽሪ ብኮሮና ቫይረስ ዝተለኽፉ ልዕሊ 75 ሚልዮን፣ ናይ ዝሞቱ ድማ ልዕሊ 1.6 ሚልዮን በጺሑ ምህላዉ ጸብጻባት ጥዕና ይሕብሩ። ወተሃደራዊ ዓቕማ ንምድንፋዕ ትሰርሕ ዘላ ጃፓን ዘመናዊ ጸረ መራኽብ ሚሳይል ክትውንን ምዃና ሓቢራ። ዕላማ እቲ ውጥን ዓቕሚ ሓይሊ ባሕራ ብምድንፋዕ ጸጥታ ማያዊ ግዝኣታ ንምውሓስ ምዃኑ ሚኒስትሪ ምክልኻል እታ ሃገር ብ18 ታሕሳስ ኣፍሊጡ። እቲ ሚሳይል ክሳብ 200 ኪሎ ሜትር ንዝረሓቐ ዒላማ ከድምዕ ከም ዝኽእል ዝጠቐሰ እቲ ሚኒስትሪ፣ ሃገሩ ኣብ ቀረባ ግዜ ክትውንኖ ምዃና ኣረዲኡ። ጃፓን ጸጥታ ማያዊ ግዝኣታ ንምውሓስ ኣብ መራኽብ ውግእ ዝትከል ዝተራቐቐ ስርዓተ ራዳር ከተዋድድ ምዃና ኣብ ዝሓለፈ ቀረባ መዓልታት ምሕባራ ይዝከር። ከም ኣካል እቲ መደብ፣ ካብ ሰሜን ኮርያን ካልኦት ተጻባእቲ እትብለን ሃገራትን ክመጻ ንዝኽእል ስግኣት ንምምካት ምዕቡል ጸረ ሚሳይል ክትውንን ምዃና እውን ኣፍሊጣ ኣላ። ጃፓን ወተሃደራዊ ዓቕማ ንምድንፋዕ ኣብቲ ጽላት ንዝውዕል ባጀታ በብእዋኑ ክተዕብዮ ከም ዝጸንሐት ጸብጻባት የረድኡ። ኣብ መንጎ ኣሜሪካን ቻይናን ዘሎ ንግዳዊ ዘይምቅዳው መሊሱ ክኸርር ከም ዝኽእል ይግለጽ ኣሎ። እዚ ዝተሓበረ፣ ኣሜሪካ ብውሕዱ ን80 ተወሰኽቲ ኩባንያታት ቻይና ኣብ ጸሊም መዝገብ ክተስፍር ምዃና ድሕሪ ምግላጻ እዩ። ነቲ ስጉምቲ ብትሪ ዝተቓወመት ቻይና፣ ኣብ ልዕሊ ኣሜሪካ ተመጣጣኒ ዝበለቶ መልሰ ግብሪ ክትወስድ ምዃና ትገልጽ ብምህላዋ፣ ኣብ መንጎ ክልቲኤን ሃገራት ዝጸንሐ ንግዳዊ ዘይምቅዳው መሊሱ ክገድድ ከም ዝኽእል ብኣግኡ ተኣሚቱ ኣሎ። ኣሜሪካን ቻይናን ኣብ ንሓድሕደን ናይ ቢልዮናት ዶላር ቀረጽ እታው ከም ዝወሰና ዝፍለጥ ኮይኑ፣ እቲ ስጉምቲ ኣብ ቁጠበአን ኣሉታዊ ሳዕቤናት የኸትል ከም ዘሎ ጸብጻባት ይሕብሩ። ቁጠባ ኪዩባ ኣብ 2020 ብሰንኪ ኮሮና ቫይረስን እገዳ ኣሜሪካን ብ11 ሚእታዊት ከም ዘንቆልቆለ መንግስቲ እታ ሃገር ብወግዒ ኣፍሊጡ። ብሰንኪ እቲ ጠንቅታት ዓንዲ ሕቖ ቁጠባ ኪዩባ ዝኾነ ጽላት ቱሪዝም ብኸቢድ ከም እተሃስየ ፕረዚደንት ሚጉዌል ዳያዝ ሓቢሩ። ነቲ ቁጠባ ዳግም ንምብርባር ይስራሕ ከም ዘሎ ዝገለጸ ፕረዚደንት ዳያዝ፣ ኣሜሪካ ኣብ ልዕሊ ሃገሩ ኣጽኒዓቶ ዘላ እገዳ ከተልዕሎ ጸዊዑ። መንግስቲ ኪዩባ ዝመጽእ ዓመት ቁጠባ ሃገሩ ብገምጋም ብኣስታት 7 ሚእታዊት ንምዕባይ ይሰርሕ ከም ዘሎ እዩ ዝሕብር። ለበዳ ኮሮና ቫይረስ ኣብ ቁጠባ ዓለም ብቐሊሉ ክፍወስ ዘይክእል ቅልውላው ኣስዒቡ ከም ዘሎ ጸብጻባት ይጠቕሱ። ነዚ ሰዓት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ዝኸበርኩም ተዓዘብትና፣ ንስለ ምክትታልኩም ኣመስግን። ብሩኽ መዓልቲ።